ዝኸበርካ ህዝቢ ትግራይ፣ ዝኸበርኩም ስድራ ስውኣት፣ ክቡራትን ክቡራንን፣ ቅንያቱ ከም ህዝብን ከም መንግስትን ብዝተሰበረ ልቢ፣ ግን ድማ ብዝሰመረ ቀልቢ፣ ብሄራዊ መርድእ ስውኣትና ንሰምዓሉን ነስምዓሉን ከቢድ ቅንያት ኮይኑ ኣሎ። ካብ ህላወኦም ህላወ ህዝቦም ዓዶምን ኣብሊጾም፣ ትንፋሶም ወፍዮም ትንፋስ ንዘሰኩዑልና ተባዓት ኣርካናት ጽንዓት ስውኣትና ፍትዋቱ ከም ዝቐበረ መሪር ሓዘን ሓዚንና፣ ከም ዓሌት ጀጋኑ ድማ ተሓቢንናን ኾሪዕናን ብልዑል ጽምብል መስዋእቶም ክንዝክር፣ ዛንታኦም ክነኽብር ተዳሊና ኣለና። ከም ዝፍለጥ፣ ኣያታትናን ኣዴታትናን ቅድሚ 30 ዓመት ብደምን ኣዕጽምትን ዝነደቕዎ ሓውልቲ ነጻነት ምስ ሙሉእ መሰሉን ክብሩን ኣረኪቦምና እዮም። ንሶም ናጽነት ጥራሕ ዘይኮነስ፣ ትሕቲ ማንም ከይንወርድ፣ ኣብ እንግድዓ ማንም ከይንስቀል እውን ግቡእና ነጊሮምና እዮም። ኣባና ክበጽሕ ዘይንምነዮ፣ ኣብ ካሊእ ክበጽሕ ንጻት እውን ከይትምነዩ፣ እዚ ጽኑዕ መትከል ናይ ሎሚ፣ ናይ ጽባሕ፣ ናይ ዘለኣለም ቃል ኪዳንኹም ይኹን ብምባል፣ ኣብዚ ኣብ ቅድሜና ዘሎ ሓውልቲ ብእብነ በረድ ጽሒፎም ገዲፎምልና እዮም። ኣብ ኣንቀጻት ሕገ መንግስቲ ድማ ዝተዛብዐን ሓላፍ ዘላፍ ህዝብታትን ብምውጋድ ብሓዱሽ ምዕራፍ ክንምርሽ ጽሒፎም ገዲፎምልና እዮም። መትከልና ናጽነትናን ባህግናን ንምእዋጅ ጥራሕ ግን እኹል ኣይነበረን። ኣብ ዋሕዚ ታሪኽ ናብራ ማዕርነታዊ ሓድነት መሪጽና፣ ኣብ ናይ ወጽዓን ባርነትን መሰረት ተሃኒጻ ኣብ ዝነበረት ሃገር በዚ መዳይ እንተተመሰለልና ንፈትን ብዝብል እውን ኣቲና። ኣሳጉማኻ እንተደልዲሉ፣ ኣግፊሕካ ምሕሳብ ፍጹም ዘናስሕ ኣይነበረን ኣይኮነን። ሓድሽ ጸሓፍ ታሪኽ ብመስዋእትነት ኣያታትና ምስ ኣብረቕና፣ ብቓልስና ኣብ ዘግሃድናዮም ፋና ናጽነት ሕልፊ ተረባሕቲ ክንከውን እንተይሓለምና፣ የግዳስ ሕልፊ ሸቂልና ነገራት ከነቃንዕ ዕጽፊ ተሰዊእና። ማዕርነትን ሓድነትን ኣቐዲምና፣ በዚን በትዩን ውልዕ ጥፍእ ንዝብል ማስቃ ዘረባታትን እኩይ ተግባራትን ልቢ ኣዕቢና ተጻዊርና ነዊሕ ተጓዒዝና። እንተስ ልቢ ክንዕቢ ኢልና፣ እንተስ ክንቃለስን እናተገበአ ሸለል ኢልናየን፣ እተን ማስቃ ዘረባታት ዘረባታት ኮይነን ኣይተረፋን። ኣብ መወዳእታ ኣብ ጉዕዞ ታሪኽ እናተዋህለለ ዝመጸ ማዕበል ጥፍኣት ኣብ ልዕሌና ወዲቑ። ተገሪህና ዶ ተጋጊና ብዘየገድስ፣ ኣብ ዝሓለፉ 5 ዓመታት ዝገጠመና መከራ ኣዝዩ ሕሱም እዩ። ገጢምና ዝነበረን ዘሎን ግጥም፣ ማዕርነትን ክብርን ሰብ ኣብ መንጎ ዝኣምን ንዕኡ ዘይቅበሉን ሓይልታትን ዝተገብረ ግጥም እዩ። ገጢምና ዝነበረ ግጥም፣ ኣብ መንጎ ባዕለይ ንባዕለይ ከመሓድር፣ ክብረይን ዋኒነይን ንባዕለይ ግደፉለይ ዝብልን ንሕና ዝበልናዮ እንተዘይኮይኑ ህዝቢ ይብረስ ኢሎም ዝህንደዱ ሓይልታትን እዩ። ገጢሙና ዝነበረ ዘሎን ግጥም ኣብ መንጎ ንህልውንኡ ብሰዓራይነቱ ዝኣምንን ህዝቢ ክሰዓርን ክጸንትን ኣለዎ ዝብሉ ሓይልታትን ዝተገብረ ግጥም እዩ። እቲ ግጥም ኣብ መንጎ ንቕድሚት ክግስግስ ዝደልን የለን ኣብ ትሕቲ ባርነት እውን ብሰላም ኣይነንብረካን ዝብሉ ኣጓብዝ ኣድርን ዝተገብረ ግጥም እዩ። ብሓጺሩ ቅድሚ ሕዚ ንብርሰትና ነዲሮም እንቅድኦም ዘይተሳኽዐሎም ተፈጥራዊ ጸላእትና ጌጋታቶም ኣሪሞም ዝወፈሩሉ ክስተት እዩ ገጢሙና። ብዙሕ ዘበን ሕሰም ኣሕሊፍና ኢና። ናይ ሎሚ ጸላእቲ ግን ብዓይነትን መጠንን ብዙሓት እዮም። ብተፈጥሮ ዘይሳነዩ ሓይልታት ትግራዋይ ንምብራስ ምእንቲ ክሰልጦም ኣፈላላያቶም ወንዚፎም ብልፍንቲ ዝመጽሉ ኩነታት እዩ ገጢሙና። ገጢሙና ዝነበረን ዘሎን ሕሰም ኣብ ዝኾነ ኩርናዕ ዓለም ንዝርከብ ካሊእ ህዝቢ እንተዝገጥሞ ምትጻወሮ ዶ ኢልካ እንተዝሕተት ነብስኻ ዘዕግብ መልሲ ኣይምተረኸበሉን። ብዝኾነ ኣብ ደንበ ጸላእቲ ህዝቢ ትግራይ ንሕስያ ቦታ ስኢና ኣብ ልዕሊ ወዲ ሰብ ክበጽሕ ዘይግመት ቃንዛን ዘይሃስስ በሰላን ወሪዱና። ኣዴታት፣ ኣቦታት፣ መናእሰይ፣ ጎራዙ፣ ዓብዪ ምስ ህፃን ዕሸላት ተመንሲዕና፣ ታሪኽናን ቅርስናን በሪሱ፣ ንዘመናት ዘጥረናዮ ሃፍተ ገነትናን መሰረተ ልምዓትናን ፈሪሱ፣ ሃይማኖትናን ዘይድፈሩ ጽላታትናን ተራኺሶም፣ ንዘመናት ዘይሕከኽ ኣካላውን ስነ ልቦናውን በሰላ ተሸኪምና። ሕዚ ኣነ ኣብ ቅድሚ ሰቐልኡን ገበልኡን ኣርዑት ነውቱን ብእከያት ናብ ሓሙኽሽቲ ዝተቐየረ እኽሉን ግራቱን በልማቢት ዝበረሰ ብሓዊ ዝነደደ ሓረስታይ ደው ኢለ፣ ኣብ ቅድሚ እታ ዘይምሰል መሲላ ዘዕበየቶም ደቃ ኣብ ቅድሚ ዓይና ዝተረሽንዋ ወላዲት ኣዶ ትግራይ ደው ኢለ፣ ኣብ ቅድሚ እቲ ዓይነ ብርካ ዝሰኣነት መለይ ጓል ትግራይ ደው ኢለ፣ ኣብ ቅድሚ እቲ ካብ ብሱል ጥረ ዝኾነ ውፃእ መዓት ዝኾነ ህዝቢ ትግራይ ደው ኢለ፣ ጽንዓት ይሃብኩም ክብል ይኸብደኒ እዩ። ብፍላይ ንክቡራት ኣደታተይን ኣቦታተይን ብድውልኩም እናሃለኹም ሕልፈት መላምል ደቅኹም ምንጋር ካብ እምኒ ይኸብድ። ታሪኻዊ ኣጋጣሚ ኣብዚ ቦታ ክጸንሕ ካብ ገበረኒ ግን ዋላ እናመረረኒ ንህዝበይ ጽንዓት ይሃብካ ክብል ግድን ኮይኑ ኣሎ። ከም ድሌት ጸላእትና እማ ሙሉእ ብሙሉእ ካብ ገጸ መሬትን ካብ ሕልና ሰብን ካብ ታሪኽን ክንሕከኽ እምበር ገሊና ተሪፍና ጽንዓት ይሃብኩም እንበሃለሉ ክኸውን ኣይደልዩን ነይሮም። ብዝኾነ ንህልውና ዝገበርናዮ ቃልሲ ስለ ዝበርትዐ፣ ሳላ ክቡር መስዋእትነት መላምል ደቅናን የሕዋትናን ተጋሩ ሕዚ እውን ቀጻሊ እውን ኣብዛ ዓለም ሓደ ቦታ ሒዝና ክንነብር ኢና። እዚ ሓደ ምዕራፍ ታሪኽና እዩ። ዓለም ኣብ ርእሴና ዝተፈጸመ ስነ ኣእምሮኣውን ኣካላውን መከራ ሓደ መዓልቲ ክትዝክሮን ክትብይኖን ትኸውን። ንሕና ግን እዚ እንተለተ ኣይንርስዖን። ኣብዚ መሪር ግዜ መተካእታ ዘይብላ ህይወትክን ከፊልክን ትንፋስ ትግራይ ክትቕጽል ዝገበርክን ስዉኣትን ጉዱኣትን ብሓፈሻ ፍልፍል ህላወ ትግራይ ስለ ዝኾንክን ብኣኽን ንሕበን። ዝኸበርካ ህዝቢ ትግራይ፣ መስዋእትነት ደቅና ክነረድእን ጀጋኑና ክንዝክሮምን ጥራሕ ኣይኮንናን እዚ መርሃ ግብሪ ዝተዳልዩ። ምእንተ እንታይ ከም ዝሓለፉን ኣብ ብራና ታሪኽ እንታይ ዘላቒ ፋይዳ ንወለዶ ከም ዘትረፉን ክዝንተወሎም እዩ። ህላወና ካብ ዝተሰውእሎም ክብርታትን መትከላትን እዩ ዝምንጩ። ኩላህና ክንህሉን ክርህወናን እዮም በጃ ኮይኖምልና። ካብ ወለዶም ደኣ ይወለዱ እምበር ደቅና፣ ሓትና፣ ኣሕዋትናን ሓፍትኖታትናን ኣኮታትናን መተዓቢትናን ጎረባብትናን ልዕሊ ኩሉ ግን መቓልስትናን ወገን ኩላትናን እዮም። መርድኦም ሓዘን ቤትና እዩ። ኣብ ዝሓለፈ ሰለስተ ኣርባዕተ ዓመታት ከም ህወሓት፣ ከም ውናት፣ ከም ባይቶና፣ ከም ምዕራብ፣ ከም ምብራቕ፣ ከም ደቡብ፣ ከም ማእኸል ኣይኮናን ተቐቲልና፣ ተረሺንና። ከም ተጋሩ ተቐቲልና፣ ከም ተጋሩ ተቓሊስና። ኣብ መወዳእታ ወለድና ክፍእቲ ዘበንስያ ካብ ትብድለካ ትምህረካ ዝብልዎ ቁም ነገር ዓትዒትና ክንሕዝ ግድን እዩ። በቲ ዝገበርናዮ መኸተ ህልውና ካብ ዝቐበርናዮም እከይ ተግባራትን ኣተሓሳስባትን ጥራሕ ዘይኮነስ ካብ ዝተቓለስናሎም መትከላት ናጽነት፣ ክብሪ ወዲ ሰብን ዝያዳ ንሓዋሩ ክንምሃር ይግባእ። ንሕና ዝምክትናዮ ሕሉፍ ናጽነትናን ክብርናን ንምዕቃብ እዩ። ንሕና ዝተዋደቕናዮ መጻኢና ሎሚ ክነብርቕ ብምድላይ እዩ። ኣብዛ ዓለም ሕዚ ሰላም፣ ዕብየትን ሓድነትን ከም ዝጠቅምን መማረፂ ከም ዘይብሉን ከማና ብተመክሮ ዝፈልጦ ዘሎ ይመስለንን። ስለዚ ሕዚ ብመጠን እቲ ዝኸፈልናዮ ክቡር መስዋእትነት ምእንቲ ህላወና ኢልና ንሰጣጠም። ናይ ጸላእትና ሸርሕን ጭካነን ጥራሕ ዘይኮነስ ንሕና ባዕልና ንዓይ ሓዊስካ ከም መራሕቲ እንታይ ስለ ዝገበርና ወይ ስለ ዘይገበርና፣ ስለምንታይ እቲ ዝገጠመና ኩሉ ገጢሙና ኢልና ክንሓትት፣ ክንሳህ፣ እዚ ዝገጠመና ዓይነት ዓጸቦን ሕሱም መከራን መስዋእትነት ክንዲ ዝከኣል ከይድገም ኢልና ውሽጥና ክንፍትሽ ንህዝብና ቃል ክንኣቱ ግድን እዩ። ኣዶ ትግራይ፣ ኣቦ ትግራይ፣ ኣሓትን ኣሕዋትን፣ ጀጋኑና ወዶም ጓሎም መስዋእቲ ከም ሕብሽቲ ተማቒሎም ንህላወና ክቡር ዋጋ ከፊሎም እዮም። ኣብዚ ቅንያት መርድእ መንኩብ ንመንኩብ ተሓቋቒፍና ብሓባር ነቢዕና ብሓባር ክንተብዕ ግድን እዩ። ዓስቦም ህላወና፣ ከስቦም ሕውየትና ስለ ዝኾነ ዝተሰወእሉ ዕላማ መሊኡ ክሳብ ዝዕወት ቃልስና ነሐይል። ታሪኽ ህዝቢ ትግራይ ታሪኽ ቃልስን መስዋእትነትን ግን ድማ ታሪኽ ዓወት ምዃኑ ብጭርሖ ዘይኮነስ ብተግባር ነረጋግጽ። ኩልኻ በዓል ታሪኽ ተቓላሳይ ህዝብና ንዝሓለፈ ጽንዓት ይሃብኩም፣ ጽንዓት ይሃበና፣ ንመጻኢ ይዓቅብኩም፣ ይዓቅበና ክብል እደሊ። ዘላለማዊ ክብርን ሞገስን ንጀጋኑ ሰማእታት። የቐንየለይ።